ተዓዘብቲ፣ ኣቐዲምና ንምክትታልኩም ምዕዳም ነዚ ሰዓት ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። መበል 34 ዓመት በዓል ናጽነት መስመርና ድርዕና ብዝብል ቴማ ክጽንበል እዩ። መኸተ ኣንበጣ ምድረ በዳ ምብራቓዊ ጎላጉል ብጽቡቕ ከም ተዛዘመ ተገምጊሙ። ኣብ ዞባ ዓንሰባ ውሁድ ንኡስ ስድራ ቤታዊ ንጥፈታት ሕርሻ ገስጋስ የመዝግብ ኣሎ። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ቻይና ናይ 50 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። ኪዳን ሰሜን ኣትላንቲክ ኔቶ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ሓይሊ ኣየር ኣካይዱ። መንግስቲ እስጳኛ ኣብዚ ዓመት እዚ ተወሳኺ ልዕሊ 2 ቢልዮን ዶላር ንምክልኻል ከም ዝስልዕ ገሊጹ። ዝርዝር ዜና። 24 ጉንበት መበል 34 ዓመት በዓል ናጽነት ኤርትራ መስመርና ድርዕና ብዝብል ቴማ ከም ዝበዓል ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ገሊጹ። ንኣገልግሎት ዜና ኤርትራ ኣብ ዝሃቦ ሓበሬታ ኣምባሳደር ዘመደ፣ ናይ ሎሚ ዓመት ቴማ መድረኻዊ ኮይኑ፣ ህዝቢ ኤርትራ ሕጂ እውን ከም ወትሩ ኣብ መስመሩ ጸኒዑ ከም ዘሎ ዘንጸባርቕ ከም ዝኾነ ኣነጺሩ። ነዚ ሃገራዊ በዓል ንምድማቕ ንኣዋርሕ ዝቐጸለ ምድላዋት ኣብ ውሽጢ ሃገርን ወጻእን ይካየድ ከም ዘሎ ኣምባሳደር ዘመደ ብተወሳኺ ኣፍሊጡ። ኣብ ምብራቓዊ ጎላጉል ንዝተራእየ ኣንበጣ ምድረ በዳ ንምምካት ዝተኻየደ ጻዕሪ ኣዕጋቢ ውጽኢት ከም እተረኽቦ ተገምጊሙ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ደምሳት ጸጋይ ንዘዳለዎ ጸብጻብ ሚካኤል ሓድጎ ከቕርቦ እዩ። ኣቐዲሙ ሳላ ዝተገብረ እኹል ምድላዋት፣ ኣንበጣ ምድረ በዳ ኣብ ዘራእትን መግሃጫን ምብራቓዊ ጎላጉል ጉድኣት ከየውረደ ክግታእ ከም እተኻእለ ብ8 ሚያዝያ ኣብ ባጽዕ ኣብ ዝተገብረ ገምጋማዊ ርክብ ተገሊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ መኽፈቲ ቃል፣ ሚኒስትሪ ሕርሻ ምስ ህዝብን ሓይልታት ምክልኻልን ተወሃሂዱ ወራር ኣንበጣ ምድረ በዳ ንምምካት ዓመት መጸ ንዘካየዶ ወፍሪ ምምሕዳር ዞባ ብዕቱብ ከም ዝከታተሎን ከም ዝድግፎን ኣብሪሃ። ኣብ ዝቐረበ ጸብጻብ፣ ካብ ነሓሰ ክሳብ ሕዳር 2024 ኣብ ክልተ እብረ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብኮለላ መልክዕ ዝተኻየደ ዕቱብ ክትትል፣ ንምፍራይ ኣንበጣ ዝድርኽ ኩነታትን መጻኢ መደባትን ንምእማት ሓጋዚ ብምንባሩ፣ ዝተኸስተ ኣንበጣ ምድረ በዳ ዝጥቀስ ጉድኣት ከም ዘየውረደ ተገሊጹ። ኣብ ንኡስ ዞባታት ቅሮራ፣ ኣፍዓበት፣ ሽዕብ፣ ባጽዕን ፎሮን ደሓን ዝኾነ ዝርግሐ ዝናብ ብምንባሩ፣ ኣብ ሕዳር 2024 ብዝተገብረ ኮለላታት ኣንበጣ ስለ ዝተረኽበ፣ ኣብ ማህሚመ፣ ጋድም ሓለብን ሽዕብን ሰለስተ ንቑጣታት፣ ኣብ እምበረምን እምብረን ድማ ግዝያውያን ንቑጣታት ብምቋም ኣድማዒ ናይ ምቁጽጻር ስጉምታት ከም ተወስደ በሪሁ። ኣብቲ ካብ ማህሚመ ክሳብ ፎሮ ዝዝርጋሕ ሰፊሕ ከባቢታት ምብራቓዊ ጎላጉል ድማ ኣብ 20,000 ሄክታር ልዕሊ 3,400 ሊትሮ መድሃኒት ብምንጻግ ነቲ ዝተቐልቀለ ዕስለ ኣንበጣ ንምቁጽጻር ከም እተኻእለ ተሓቢሩ። ብተወሳኺ ኣብዚ ዓመት እዚ ዝርግሐ ዝናብ ከምቲ ዝድለ ብዘይምንባሩ፣ ከምኡ እውን ካብ ካልኦት ሃገራት ሳጊሙ ዝመጸ ዕስለ ኣንበጣ ስለ ዘይተራእየ፣ ወፍሪ መኸተ ኣንበጣ ምስ ናይ ዝሓለፈ ዓመታት ክነጻጸር እንከሎ ዝሓሸ ምንባሩ ተገምጊሙ። ኣብ መወዳእታ ተሳተፍቲ እኹልን ዘተኣማምንን ዕጥቂ ብኣጋ ክዳሎ፣ ኣብቲ ስራሕ ዝነጥፉ ውልቀ ሰባት ቅድምን ድሕርን ምንጻግ ምርመራታት ክካየደሎም፣ መንጸጊ መድሃኒታት ዝንጸገሉ ንቑጣ ክህሉ፣ ኣብ ድሕነት ኣከባብን ሰብን ዘተኮረ ስልጠናታት ክውደብ፣ ከምኡ እውን ዘመናዊ ዲጂታላዊ ቴክኖሎጂ መቆጻጸሪ ኣንበጣ ክተኣታቶ ዝብልን ካልእን ርእይቶታትን ለበዋታትን ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ኣብ መኸተ ምቁጽጻር ኣንበጣ ዝምዝገብ ዘሎ ዓወት ውጽኢት ውህደት ናይ ኩሎም ዝምልከቶም ኣካላት ብሓፈሻ፣ ሚኒስትሪ ሕርሻ ምስ ምምሕዳራት፣ ህዝብን ሓይልታት ምክልኻልን ድማ ብቐንዱ ከም ዝኾነ ብምጥቃስ፣ ዝረአ ጸገማት ንምቅላል፣ ንኩነታት መኸተ ኣንበጣ ምድረ በዳ ዝምልከት ስሩዕ ርክባት ምስ ዝምልከቶም ኣካላት እውን ከም ዝግበር ኣነጺሩ። ኣገባባት ምትሕልላፍ ሕማማት ወይቦ ቢንሲን ምስ ናይ HIV ኤድስ ተመሳሳሊ ስለ ዝኾነ፣ ንምክልኻሉ ሕብረተሰብ ልዑል ጥንቃቐ ክገብር ኣብ ሃገራዊ መወከሲ ሆስፒታል ሓሊበት ሓላፊ ክፍሊ ውሽጣዊ ሕማማት ዶክተር ሰለሙን ሰረቐ ሓቢሩ። ሕማማት ወይቦ ቢንሲን ብደም ብዝተበከለ በላሕቲ ነገራት ብግቡእ ብዘይመኸነ መሳርሒታት ሕክምና ካብ ኣደ ናብ ዕሸል ከምኡውን ብፍኑው ጾታዊ ርክብ ዝመሓላለፍ ሕዱር ሕማም ነድሪ ጸላም ከብዲ ምዃኑ ብምጥቃስ፣ ዜጋታት ነዚ ብግቡእ ምስ ዝግንዘቡ ኣብ ምክልኻሉ ዓቢ ኣስተዋጽኦ ከም ዘለዎ ገሊጹ። ኣብ 2022 ብደረጃ ዓለም 2.2 ሚልዮን ሓድሽ መልከፍቲ ነድሪ ጸላም ከብዲ ከም ተመዝገበ፣ መጠን ሞት ድማ 1.3 ሚልዮን ከም ዝነበረ ጸብጻብ ውድብ ጥዕና ዓለም የነጽር። ኣርባዕተ ደቂ ኣንስትዮ ዝርከብዎም 17 ዶክተራት ኣብ ዘለዎ ክፍሊ ውሽጣዊ ሕማማት ሃገራዊ መወከሲ ሆስፒታል ሓሊበት ኣብ 2024 ጠቕላላ ቁጽሪ ደቂሶምን ተመላሊሶምን ዝተሓከሙ 99,216 ምንባሩ ሰነዳት ሆስፒታል የነጽር። ኣብቲ ዓመት ገኒኖም ዝተራእዩ ሕማማት ድማ ረኽሲ ከስዐን ቀጢን መዓንጣን፣ ስርዓት ሽንቲ፣ ኒሞንያ፣ ታሕተዋይ ስርዓተ ምስትንፋስን ከምኡውን ጸገማት መለጋግቦታት የጠቓልል። ኣብ ዞባ ማእከል ምኹስኳስ ኤርትራዊ ሸውሃት ኣብ ስነ ቁጽሪ ብዝብል ቴማ ዝተወደበ ንመስርሕ ምምሃር ምስትምሃርን ስነ ቁጽሪ ዘንጸባርቕ ብ5 ሚያዝያ ኣብ ቀጽሪ ኤክስፖ ዝተኸፍተ ዓውደ ትርኢት ትማሊ 8 ሚያዝያ ተዛዚሙ። ኣብዚ ብዓይነቱ ናይ ፈለማ ዝኾነ ዓውደ ትርኢት ካብ 20 ኣብያተ ትምህርቲ ዝተዋጽኡ 280 ተምሃሮን 40 ኣለይቲ መምህራንን ንድሕረ ባይታን ታሪኽን ስነ ቁጽሪ፣ ክለብ ስነ ቁጽሪ፣ ቤተ ፈተነ ስነ ቁጽሪ፣ ቴክኖሎጂን ስነ ቁጽርን ከምኡውን ካልእ ዛዕባታት ዘንጸባርቕ ትሕዝቶ ከም ዘቐረቡ ካብ ኣዋሃድቲ ናይቲ መደብ መምህር ዮናታን ግርማይ ሓቢሩ። ነቲ ዓውደ ትርኢት ብጠቕላላ ልዕሊ 10,000 ተምሃሮ ከም ተዓዘብዎ እቲ ሓበሬታ ብተወሳኺ ኣፍሊጡ። ተሳተፍትን ተዓዘብትን ኣብ ዝሃብዎ ርእይቶ፣ እቲ ዓውደ ትርኢት ንተምሃሮ ብዝምስጥ ኣገባብ ምቕራቡ ኣብ ስነ ቁጽሪ ንጸንሐ ግጉይ ኣመለኻኽታ ዝቕይር ኮይኑ ከም ዝረኸብዎ ብምጥቃስ፣ ኣገዳስነቱ ተራእዩ መጻኢ ብዝሰፍሐ መንገዲ ክውደብ ተላብዮም። እቲ ዓውደ ትርኢት ነቲ ኣብ ስነ ቁጽሪ ክረአ ዝጸንሐ ድኻማት ንምፍዋስ ኣብ ኣገባብ ኣመሃህራን ዝተኣታተወ ለውጥታትን ዝተኻየደ ስልጠናታትን ንምንጽብራቕ ዝተወደበ እዩ። ኣብ ዞባ ዓንሰባ ቅድሚ ኣስታት 10 ዓመት ኣብ ክልተ ንኡስ ዞባታት ዝተኣታተወ ውሁድ ንኡስ ስድራ ቤታዊ ንጥፈታት ሕርሻ ናብ ሸሞንተ ንኡስ ዞባታት ከም ዝተኣታተወ ዝምስገን ገስጋስ የመዝግብ ከም ዘሎን ተገሊጹ። ወኪል ኤሪና ሃብተ ገርጊስ ተስፋማርያም ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ብዝገብሮ ዘሎ ቀጻሊ ጻዕሪ ኣፍልጦ ሓረስቶት እናበረኸ ብምምጽኡ ውሁድ ንኡስ ስድራ ቤታዊ ንጥፈታት ሕርሻ ዝምስገን ገስጋስ የመዝግብ ከም ዘሎ ጨንፈር ሚኒስትሪ ሕርሻ ዞባ ዓንሰባ ገሊጹ። ኣብቲ ጨንፈር ሓላፊ ኣሃዱ ልምዓት ጸባን ስጋን ኣቶ ጸገዝኣብ እምባየ ንኤሪና ኣብ ዝሃቦ ሓበሬታ፣ ውሁድ ንኡስ ስድራ ቤታዊ ሕርሻ ብደረጃ ዞባ ኣብ 2016 ብ50 ሓረስቶት ኣብ ንኡስ ዞባታት ሃበሮን ሓመልማሎን ከም እተጀመረ ብምጥቃስ፣ ኣብዚ እዋን እዚ ቁጽሪ ሓረስቶት 640 በጺሑ ከም ዘሎን ናብ ሸሞንተ ንኡስ ዞባታት ከም እተኣታተወን ኣብሪሁ። እቲ ቀንዲ ዕላማ ምርግጋጽ መኣዛዊ መግቢ ብደረጃ ስድራ ቤት ምዃኑ ብምሕባር፣ ነዚ መደብ ንምትግባር ሓደ ሓረስታይ እንተወሓደ ካብ ርብዒ ሄክታር ንላዕሊ ዝለምዕ መሬት ከም ዘለዎ ምስ ተረጋገጸ፣ ሓንቲ ጋሙስ ናይ ጸባ ላም፣ 12 ጤለ በጊዕ፣ 25 ጨቓዊት፣ ክልተ ዘመናዊ ወይ ጋብላዊ ቆፎታት ንህቢ፣ ሓሙሽተ ፈልስታት ፍረታት ከምኡ እውን ዘርኢ ኣሕምልቲ ብሚኒስትሪ ሕርሻ ከም ዝዕደሎ ኣረዲኡ። ሓረስቶት ካብቲ ዝረኸብዎ ምህርቲ 20 ሚእታዊት ንስድራ ቤቶም ድሕሪ ምምዳብ፣ ነቲ 80 ሚእታዊት ብርትዓዊ ዋጋ ንከባቢኦም ብምሻጥ ቁጠባዊ ረብሓ ከም ዝረኽቡ ዝገለጸ ኣቶ ጸገዝኣብ፣ በዚ ዝጀመሩ 16 ሓረስቶት ድሮ ናብ መጠነ ንኡስ ማእከላይ ሕርሻዊ ንግዲ ከም እተሰጋገሩ ኣነጺሩ። ኣልማዕቲ ብወገኖም ሚኒስትሪ ሕርሻ ንዝፈጠረሎም ዕድል ብምምስጋን፣ ንዝግበረሎም ምትብባዕን ሞያዊ ምኽርን ብግቡእ ስለ ዝሰርሕሉ፣ መነባብሮኦም ቀይሮም ናብ ዝሓሸ መጻኢ የማዕድው ከም ዘለዉ ኣብሪሆም። ኣብ ንኡስ ዞባ ዓዲ ዃላ ብደረጃ ምምሕዳራት ከባብን ዓድታትን ኣብ ውዳበ መንእሰያት ንዝነጥፉ ልዕሊ 100 መንእሰያት ኣብ ምሕደራን መሪሕነትን ዘተኮረ ስልጠና ካብ 4 ክሳብ 7 ሚያዝያ ተዋሂቡ። ኣብ መዛዘሚ ናይቲ ስልጠና ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ ሰልጠንቲ ወከልቲ ማሕበር ኣብ ንኡስ ዞባታት እምኒ ሓይሊ፣ መንደፈራ፣ ድባርዋ፣ ዓረዛ፣ ማይምነን ዓዲ ዃላን ምዃኑ ብምጥቃስ፣ እቲ ዕላማ ናይ ምሕደራን መሪሕነትን ብቕዓቶም ክብ ብምባል ንጥፈታት ማሕበር ንምስፋሕ ዝዓለመ ከም ዝኾነ ሓቢሩ። መሰረት ናይ ኩሉ ዓይነት ውዳበ ምምሕዳር ከባቢ ከም ዝኾነ ዝጠቐሰ ኣቶ ግርማይ፣ ሰልጠንቲ ውዳቤታት ማሕበር ብምድልዳል ብኹልንትኑ ብቑዕ መንእሰይ ንምህናጽ ኣብ ዝግበር ጻዕሪ ብትግሃት ክሰርሑ ኣዘኻኺሩ። ተሳተፍቲ ብወገኖም፣ እቲ ስልጠና ምስፋሕ ሓድሽ ውዳቤታት መንእሰያት ሓጋዚ ተራ ከም ዘለዎ ብምጥቃስ፣ ምትሕብባር ሕብረተሰብ ከይፍለዮም ተላብዮም። ኣብ መወዳእታ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘመሓላለፎ መልእኽቲ፣ ሃማመተኤ ውዳቤታቱ ንምስፋሕን ንቕሓት መንእሰያት ንምብራኽን ክሳብ ምምሕዳራት ከባብን ዓድታትን ወሪዱ ንዘካይዶ ዘሎ ንጥፈታት ሞጊሱ። እዚ ከምዚ ኢሉ እንከሎ፣ ሰልጠንቲ ናብ ታሪኻዊ ድፋዓት ዓዲ በጊዖ ዑደት ብምክያድ፣ ኣብ 2000 ዓመተ ምህረት ኣብቲ ቦታ ብዛዕባ ዝተፈጸመ ውዕሎ መግለጺ ተዋሂብዎም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ዜና ወጻኢ። ንግዳዊ ምትፍናን ቻይናን ኣሜሪካን እናዓረገ ኣብ ዝመጸሉ ዘሎ እዋን፣ ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ቻይና ዝወሰኖ ወሰኽ ቀረጽ ናብ 104 ሚእታዊት ክብ ኢሉ። ኣብርሃም ዓንደማርያም ዘዳለዎ ጸብጻብ ቀጺሉ ቀርብ እዩ። እታው ፍርያት ቻይና ናይ 50 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። እዚ ሓድሽ ውሳነ ካብ ሎሚ 9 ሚያዝያ ጀሚሩ ተግባራዊ ከም ዝኾነ ቤት ጽሕፈት ዋይት ሃውስ ሓቢሩ። ቻይና ነቲ ኣብ ዝሓለፈ ሰሙን ከም መልሰ ግብሪ ኣብ ልዕሊ እታው ፍርያት ሃገሩ ዝወሰነቶን ካብ ጽባሕ 10 ሚያዝያ ጀሚሩ ተግባራዊ ዝኸውንን ናይ 34 ሚእታዊት ተወሳኺ ቀረጽ ነቲ ስጉምቲ ክወስድ ከም ዝደረኾ ዝገለጸ ፕረዚደንት ትራምፕ፣ ቻይና ኣብ ስምምዕ ክሳብ እትበጽሕ እቲ ወሰኽ ቀረጽ ከም ዘለዎ ከም ዝቕጽል ኣነጺሩ። በዚ ድማ ኣመሪካ ኣብ ልዕሊ እታው ፍርያት ቻይና ዝወሰነቶ ወሰኽ ቀረጽ ብድምር 104 ሚእታዊት በጺሑ ኣሎ። ነቲ ስጉምቲ ዝኾነነ መንግስቲ ቻይና ብወገኑ፣ ኣንጻርቲ ፕረዚደንት ትራምፕ ዝወስዶ ዘሎ ወሰኽ ቀረጽ ክሳብ መወዳእታ ከም ዝቃለስን መሰላትን ረብሓታትን ሃገሩ ንምሕላው ቅልጡፍ መልሰ ግብሪ ከም ዝወስድን ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ እዚ ስጉምቲ እዚ ንሕግታት ውድብ ንግዲ ዓለም ብኸቢድ ዝጥሕስ ከም ዝኾነ እውን ኣነጺሩ። ምምሕዳር ፕረዚደንት ትራምፕ ካብ ኩለን ሃገራት ኣብ ልዕሊ ዝኣቱ ፍርያት ካብ 10 ሚእታዊት ንላዕሊ ዝዝርጋሕ ቀረጽ ከም ዝወሰነ ዝፍለጥ ኮይኑ፣ ኣብ ልዕሊ ቻይና 34 ሚእታዊት ከም ዝወሰነ ጸብጻባት የረድኡ። ፕረዚደንት ትራምፕ ኣቐዲሙ እውን ኣብ ልዕሊ እታው ፍርያት ቻይና ናይ 20 ሚእታዊት ተወሳኺ ቀረጽ ወሲኑ ምንባሩን ቻይና ኣብ እዋኑ ተመጣጣኒ ምላሽ ከም ዝሃበትሉን ይዝከር። ሓያሎ ክኢላታት ቁጠባ፣ እቲ ብኣመሪካን ቻይናን ዝተወስደ ናይ ግብርን መልሰ ግብርን ስጉምትታት ኣብ ልዕሊ ዓለማዊ ቁጠባን ንግዳዊ ምንቅስቓስን ከቢድ ኣሉታዊ ጽልዋ ከም ዝህልዎ ብምግላጽ፣ ክልቲኤን ሃገራት ዘለወን ፍልልይ ብልዝብ ክፈትሕኦ ይጽውዑ ኣለዉ። ኪዳን ሰሜን ኣትላንቲክ ኔቶ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ሓይሊ ኣየር ኣካይዱ። ኣብቲ ኣብ ሆላንድ ዝተኻየደ ልምምድ ካብ 15 ሃገራት ዝተዋጽኣ ልዕሊ 90 ነፈርቲ ኲናት ከም ተሳተፋ ተሓቢሩ። ላዕለዎት ኣዘዝቲ ሓይሊ ኣየር ኣብ ዝሃቦ መግለጺ፣ እቲ ኪዳን ሓበራዊ ስርሒት ናይ ምክያድ ምሉእ ዓቕሚ ከም ዘለዎ ንምንጽብራቕ ዝዓለመ ምዃኑ ኣፍሊጦም። ይኹን እምበር፣ እቲ ልምምድ ኣብ መንጎ ሩስያን ኔቶን ፈጢሩ ንዘሎ ወታደራዊ ምትፍናን ከየኽርሮ ተንተንቲ ህልው ኩነታት ስግኣቶም ይገልጹ ኣለዉ። ኔቶ ናብ ወሰናስን ዶባታ ዝገብሮ ምስፍሕፋሕ ቀንዲ ጠንቂ ምውላዕ ኲናት ዩክሬን ምዃኑ እያ ሩስያ ብተደጋጋሚ ክትገልጽ ጸኒሓ። መንግስቲ ስጳኛ ኣብዚ ዓመት እዚ ወታደራዊ ዓቕሚ ሃገሩ ንምዕባይ ተወሳኺ ልዕሊ 2 ቢልዮን ዶላር ንምክልኻል ከም ዝስልዕ ገሊጹ። እዚ ዝተገልጸ፣ እታ ሃገር ንምክልኻል ትገብሮ ወጻኢታት ክተዕብዮ ካብ ሓያሎ ኣባል ሃገራት ኪዳን ሰሜን ኣትላንቲክ ኔቶ ልዑል ጸቕጢ ኣብ ዘጋጥማ ዘሎ እዋን እዩ። 1.3 ሚእታዊት ካብ ጃምላ ሃገራዊ እቶታ ኔቶ ክትስልዕ ዝጸንሐት ስጳኛ፣ ካብ 32 ኣባል ሃገራት ዝተሓተ ባጀት ትስልዕ ሃገር ምዃና ጸብጻባት ይጠቕሱ። ኣቐዲሙ እውን መንግስቲ ስጳኛ ሃገሩ ንኪዳን ሰሜን ኣትላንቲክ ኔቶ እትስልዖ መጠን ባጀት ካብ 2029 ናብ 2 ሚእታዊት ካብ ጃምላ ሃገራዊ እቶታ ክብ ከም ተብሎ ምሕባሩ ዝዝከር እዩ። መራሒት ኔቶ ዝኾነት ኣሜሪካ፣ ኣባላት ነቲ ኪዳን ዝስልዖ ባጀት ናብ 2 ሚእታዊት ክብ ከብላ ተደጋጋሚ ጻውዒት ከተቕርብ ምጽንሓ ይፍለጥ። ስትራቴጂካዊ ዝምድና ኪዳን ሰሜን ኣትላንቲክ ኔቶን ጃፓንን፣ እቲ ኪዳን ኣብ ዞባ ኤስያ ፓሲፊክ ህላዌ ንምውሓስ ባይታ ዘጣጥሕ ምዃኑ ተንተንቲ ፖለቲካ ሓቢሮም። ንሳቶም ነዚ ዝገለጹ፣ ጸሓፊ እቲ ኪዳን ማርክ ሩት፣ ትማሊ 8 ሚያዝያ ኣብ ከተማ ቶክዮ ምስ ሰብ መዚ ጃፓን ተራኺቡ፣ ኣብ ወታደራውን ጸጥታውን መዳያት ድሕሪ ምዝራቡ እዩ። ኣብቲ ርክብ ክልቲኦም ወገናት ኣብቶም ዝተጠቕሱ ጽላታት ክተሓጋገዙ ምዃኖም ከም እተረዳድኡ ጸብጻባት ሓቢሮም። ጸሓፊ ኪዳን ሰሜን ኣትላንቲክ ኣብ ዝሃቦ መግለጺ፣ ብድሆታት ብሓባር ንምግጣም እቲ ኪዳን ምስ ጃፓን ብቐረባ ከም ዝሰርሕ ኣረጋጊጹ። ኣብ ኤስያ ፓሲፊክ ንዝካየድ ግዳማዊ ምትእትታው ብትሪ እትቃወም ቻይና፣ ንምዕባለታት ናይዚ ኔቶን ጃፓንን ዘካየድዎ ርክባት ብዕቱብ ክትከታተሎ ከም እትኽእል ይሕበር። ኣብ ማእኸላይ ሸነኽ ፊሊፒንስ ዝርከብ ንጡፍ እሳተ ጎመራዊ እምባ ካንድሎን ትማሊ 8 ሚያዝያ ዳግማይ ክነቱ ከም ዝጀመረ ማዕከናት ዜና ኣቃሊሐን። እቲ ነትኲ ዝተፍኦ ዝመኸኸ ኣኻውሕ ዒክታን ትክን ደሮናን ልዕሊ 4000 ሜትሮ ከም ዝዓረገን ኣብ ነበርቲ ምምዝባል ከም ዘስዓበን ተገሊጹ። እቲ ሓደጋ ኣብ ዝፈጠሮ ስግኣት ኣብ ኣርባዕተ ዓድታት ንጥፈታት ኣብያተ ትምህርቲ ንግዜኡ ከም እተቋረጸ ሰበስልጣን መንግስቲ ፊሊፒንስ ሓቢሮም። ንጡፍ እሳተ ጎመራዊ እምባ ካንድሎን ኣብ ወርሒ ታሕሳስ 2024 ነቲጉ ምንባሩ ጸብጻባት ይሕብሩ። ኣብ ፊሊፒንስ ሓደጋታት እሳተ ጎመራ ዝኽሰተሎም 24 ንጡፋት ከባቢታት ከም ዘለዉ ይግለጽ። ኢራንን ኣሜሪካን ዝመጽእ 12 ሚያዝያ ዘይቀጥታዊ ናይ ላዕለዎት ሰብ መዚ ርክብ ከካይዳ መደብ ከም ዘሎ ተገሊጹ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂን ልኡኽ ኣሜሪካ ኣብ ዞባ ማእከላይ ምብራቕ ስቲቭ ዊትኮፍን ብመንጎኝነት ዖማን ኣብ ከተማ መስቀጥ ክዛተዩ ምዃኖም እዩ ዝሕበር ዘሎ። እቲ ዝርርብ ተግባራዊ እንተኾይኑ፣ ነቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ኣብ ምህዳእ እወታዊ ተራ ክህልዎ ትጽቢት ይግበር። ኢራን ጸቕጥን ምፍርራሕን ኣሜሪካ ብዘይብሉ ዲፕሎማስያዊ ዘተ ክትኣቱ ቅርብቲ ምዃና ክትሕብር ጸኒሓ እያ። ምምሕዳር ፕረዚደንት ዶናልድ ትራምፕ ኢራን ንዘተ ቅርብቲ ዘይትኸውን ኣብ ልዕሊያ መጥቃዕቲ ክካየድ ከም ዝኽእል ኣብ ዝሓለፈ ቀረባ መዓልታት ምጥንቃቑ ዝዝከር እዩ። ነቲ መጠንቀቕታ ዝኾነነት ኢራን ከኣ ክመጻ ዝኽእል ስግኣት ንምምካት ንሰራዊት ኣብ ዝለዓለ ተጠንቀቕ ክጸንሕ ኣዚዛ ኣላ። ኣብ ዝሓለፈ ሳልስቲ ማእኸላይን ምዕራባውን ደቡባውን ሸነኽ ኣሜሪካ ዝተኸስተ ሓደጋታት ዕልቕልቕን ህቦብላን ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ብውሕዱ 23 ሰባት ከም ዝሞቱ ዝሓበሩ ሰብ መዚ ኣሜሪካ ኣብ ትሕቲ ቅርጺ ከቢድ ዕንወት ከም ዝሰዓበ ገሊጾም። ብሰንኪ እቲ ሓደጋታት ልዕሊ 9 ሚልዮን ሰባት ብኣሉታ ከም ተጸሉ ዝጠቐሱ ጸብጻባት ክፍለ ሃገር ኬንታኪ፣ ኢንዲያና፣ ሚሲሲፒ፣ ፍሎሪዳን ጆርጂያን ሕልፊ ካልኦት ከም እተሃስያ ኣረዲኦም። ኣብ ዝሓለፈ ወርሒ መጋቢት ኣብ ማእኸላይን ምዕራባውን ክፋላት ኣሜሪካ ብዝተኸስተ ሓደጋታት ህቦብላውን ባርዕ መሮርን 40 ሰባት ከም ዝሞቱ ይዝከር። ኣብ ኣሜሪካ ሳዕቤናት ክሊማዊ ነውጺ ብሓፈሻ ሳዕቤናት ሓደጋ ባርዕ ዕልቕልቕን ህቦብላዊ ማዕበላትን ድማ ብፍላይ እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ዝኸበርኩም ተዓዘብቲ ዜናታት ንምዝዛም ኣርእስታት ዜና ክደግመልኩም። መስመርና ድርዕና ብዝብል ቴማ ክትጽንበል እዩ። መኸተ ኣንበጣ ምድረ በዳ ምብራቓዊ ጎላጉል ብጽቡቕ ከም ተዛዘመ ተገምጊሙ። ኣብ ዞባ ዓንሰባ ውሁድ ንኡስ ስድራ ቤታዊ ንጥፈታት ሕርሻ ገስጋስ የመዝግብ ኣሎ። ፕረዚደንት ዶናልድ ትራምፕ ኣብ ልዕሊ እታ ፍርያት ቻይና ናይ 50 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። ኪዳን ሰሜን ኣትላንቲክ ኔቶ ዝዓበየ ምዃኑ ዝተገልጸ ሓበራዊ ወታደራዊ ልምምድ ሓይሊ ኣየር ኣካይዱ። መንግስቲ እስፓኛ ኣብዚ ዓመት እዚ ተወሳኺ ልዕሊ 2 ቢልዮን ዶላር ንምክልኻል ከም ዝስልዕ ገሊጹ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብ ዝተዛዚምኖ ስለምክታልኩም ነመስግን። ብወገንና ብሩኽ መዓልቲ።